شالوم نايلو معانتي توصنا أم مزمور داويت معرف 4 قدر شمونت زركبيو تقال كم زبل وእግዚአብሔር ንስኻበይ ንኻይኻ ብድሓን ተሕድረኒ እሞ እንሆ ብሰላም ግምሰስን ርቅስን ኣለኹ ዳዊት ነዚ ጥቕሲ እዚ ክጽሕፎ ከሎ ወይ ድማ እዚ ጸሎት እዚ ክጽልዮም ከሎ ካብ ወዱ አብሰሎም ዝሃድመሉ ኣብ ዝነበረ ግዜ እዩ እዚ ጥቕሲ እዚ ተጻሒፉ ማለት እዩ ወዱ ዕልዋ ገይሩ ኣብ ልዕሊኡ ክቐትሎ ይሃድኖ ኣብ ዝነበረሉ ግዜ ብዙሓት መሓዙቱ ብዙሓት ኣማኸርቱ ብዙሓት ናተይ ዝብሎም ዝጠለሙሉ ግዜ እዩ ነይሩ ንዳዊት ኣብዚ ግዜ እዚ ማለት እዩ ስለዚ ኣብ በረኻ ሃዲሙ ኣብ ከቢድ ኣብ ክፉእ ግዜ ነይሩ ኣብዚ ግዜ እዚ ዳዊት ግን ዳዊት ዝገበራ ነገር እንታይ እንተራይልና ኩሉ ነገር ናብ ኩሉ ሽግር ኩሉ መከራ ዘይኮነ ዝርኢ ነይሩ ናብ እግዚአብሔር ዝርኢ ነይሩ ስለዚ በታ ለይቲ እቲኣ እንታይ ኢሉ ዝጸልዩ ንስኻ በይ ንኻይኻ ብሰላም ተሕድረኒ እሞ ስለዚ ብሰላም ግምሰስን ርቅስን ኣለኹ ኢሉ ናብ እግዚአብሔር ጸልይ ማለት እዩ ስለዚ ካብዚ እንታይ ኢና ንመሃር ብዙሕ ግዜ ብዙሕ መከራ የጋጥመና እዩ ብዙሕ ሽግር የጋጥመና እዩ ብዙሕ ነገራት ንሓልፍ ኢና ስለዚ ኣብቲ ዘጋጥመና ሽግራት ኣብ ምንታይ ኢና ንውከል ኣብ ርእስና ዲና ንውከል ኣብ ኩነታት ዲና ንውከል ወይስ ኣብ እግዚአብሔር ኢና ንውከል ስለዚ ኩሉ ግዜ ወላ መከራ ይኹን ወላ ዝኾነ ይኹን ነገር ይኹን ኣብ እግዚአብሔር ምስ ንውከል እግዚአብሔር ድማ ኣብ ነቲ ትውክልትና ርኢዩ ነቲ እምነትና ርኢዩ ብሰላም የንብረና ማለት እዩ ተባረኹ